ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሎሚ እውን ከም ወትሩ ንኹልና ትጠቕመና ኣርእስቲ ሒዘልኩም ቀሪበ ኣለኹ። ናይ ሎሚ ኣርእስትና ብፍላይ ንደቂ ኣንስትዮ ዘተኮረት እንድያ፣ ግን ደቂ ተባዕትዮ ኸኣ ብዙሕ ንዓና ትምልከት ኣርእስቲ ስለ ዝኾነት ከነስተውዕለላ ይግባእ። ንነቐፌታ ንጸርፊ ዘይኮነ ክንመሃረሉ፣ ነብስና ክንፍትሸሉ እዩ ዕላማ ናይዚ ቻነል ከም ወትሩ። ናይ ሎሚ ኣርእስቲ ንሪኣ፣ መብዛሕትአን ብዙሓት ደቂ ኣንስትዮ ከም ዝጽሕፋለይ፣ ብዙሓት ኣወዳት ምስአን ክቕጽሉ ከለዉ መደባቶም ኣይሕብርወንን እዮም፣ ወይ ድማ ስለምንታይ ምስኣ ተጸጊዖም ኣለዉ ብርግጽ ኣይፈልጣን እየን። ንኽንደይ እዮም ከ ከምኡ ክቕጽሉ ኮንፊውዝ ይገብረን ማለት እዩ። እዛ ሎሚ ዘቕርባ ዘለኹ ትምህርቲ ድማ እተን ደቂ ኣንስትዮ እቲ ምስአን ዘሎ ወዲ ምስኣ ክቕጽል ዝደሊ ድዩ ኣይኮነን ክትፈልጠሉ ትኽእል መንገዲ፣ ብመንጽሩ እቶም ኣወዳት ድማ እዚ ባህሪ ነዘውትሮ ሓደ ሓደ ግዜ ካብ ጌጋ ወይ ካብ ውራይ ኢልካ ዘይኮነሲ ካብ ነብስኻ ምክልኻል ወይ ካብ ቅድሚ ሕጂ ዘጋጠመ ጸገማት ዝብገስ ስለ ዝኾነ ነብስና ክንፍትሽን ክንርእየሉን ንኽልቴና ብማዕረ ከዕብየና ዝኽእል። እቲ ዕላማ ናይዚ ቻነል ሰባት ንኽወቓቐሱ፣ ንኽፈራረዱ፣ ንኽጸራረፉ ኣይኮነን። እዚኣ ከነስተውዕለላ ኣለና። ኣነ ቀንዲ ዕላማይ ነፍሲ ወከፍና ወዲ ይኹን ጓል ነቲ ዘሎ ትምህርቲ ብዛዕባኺ እንተኾይኑ ነብስኺ ከተዕብይሉ፣ ብዛዕባ ወዲ እንተኾይኑ ኸኣ ንኣወዳት ዝያዳ ፈሊጥኪ ንነብስኺ ክትጠቕምሉ፣ እቲ ወዲ እውን ከምኡ ነቲ ሓደ ሓደ ዘሎ ጉድለታት ኣሪሙ ናብቲ ዝበለጸ ህይወት ንምኻድ እዩ እምበር ንነቐፌታን ንመፍረድን ክኸውን ኣይደልን እየ። ኩሉ እቲ ትምህርቲ ቅድም ኣብ ነብስና ኣምጺና ነብስና ክንጉርጉረሉ፣ ከምኡ ድማ ንከባቢና ክንሕግዘሉን ክንጠቕመሉን ተባሂሉ ዝመጽእ እዩ እሞ ከየናዋሕኩ ናብቲ ቀዳማይ ክፋል። ብዙሕ ነቐፌታታት ስለ ዝጸሓፍ፣ ብዙሕ ዘይኮነስ ሓደ ሓደ ነቐፌታታት ስለ ዝመጽእ ንዑ ክእርም ኢለ እየ ንግረ መንገደይ። ቀዳመይቲ ኣርእስቲ ናይዞም ኣወዳት emotionally unavailable people ወይ ከ men፣ ብስምዒት ኣብቲ ሓዳር ኣብቲ ፍቕሪ ዘየለዉ ግን ዘለዉ ዝመስሉ ዓይነት ማለት እዩ። እንታይ እዩ እዚ ኸኣ? ቀዳመይቲ ምልክት ናቶም they're not hot or cold። ውዑያት ኣይኮኑ፣ ዝሑላት ኣይኮኑ፣ ላንጋ ላንጋ መንጎ መንጎ እዮም ዝመርጹ። ስለዚ ዝሑላት ተኾይኖም እታ ጓል ወይ ተዘይመቺኦማ ክትገድፎም ትኽእል እያ፣ ውዑያት ተኾይኖማ ኸኣ ክትሕጎስ ትኽእል እያ። ስለዚ መንጎ እዮም ንሶም። ኣየሐጉሱኻ፣ ብዙሕ ከኣ የጉህዩኻ። ጀቅ መንጎ መንጎ ምሽ ኣለካ። ሕጂ ከነስተውዕለሉ ኢና እንታይ ማለት እዩ። ምልክት ክንገብር ኢና እዞም ከምዚ ዓይነት ባህሪ ዘለዎም ኣወዳት ከመይ ምዃኑ። They are someone evasive, makes up a lot of excuses, and they tell or they say little about their feelings about the relationship. እዚኦም ሰባት እዚኣቶም ይብለና ኣሎ። ቀዳማይ ኩሉ ግዜ ብዙሕ ምኽኒት ይፈጥሩ። ዝኾነ እንተጋጢሙ ከምዚ ኮይነ ከምዚ ኮይነ እናበሉ ከመኽንዩ ምኽኒት ኣብ ቀረባ ይጸንሖም። ካልእ ብዛዕባ ምሳኺ ዘለዎ ዝምድና ፍቕሪ ይኹን ገለ ብግልጺ ክዛረብ ኣይደልን እዩ። እንታይ ደኣ ኣይተፍቅረንን ዲኻ ወይ ኣይትፈትውንን ዲኻ ምስ ተባህለ ጥራይ እንተኾይነ ደየፍቅረኪ ዳ እንተ ደየፍቅረኪ ዳ ምሳኺ እንታይ ይገብር ኣለኹ? ኣነ እውን ኣብ ገለ ፖይንት ገሊኡ ዝጥቀመሉ ዝነበርኩ ኣይትሓዙለይ። ግን ኩሉ ሰብ ብኡ ይሓልፍ እዩ። ስለምንታይ ከ ክነግረኩም እየ። ኣብ ገለ ፖይንት ወድስ ብኡ ሓልፍ እዩ። ስለዚ ሲ ሓንጎፋይ ኢሉ ሲ ብጣዕሚ እየ ዘፍቅረኪ ክብል ሲ ብቐሊሉ ይመጾን እዩ። የስ ኩሎም ኣወዳት ከምኡ ይብል የለኹን፣ ከነስተውዕል ኣለና ኸ። And controlling, anger or arrogant፣ ከምዚ ኩሉ ግዜ ናይ ምቁጽጻር ባህሪ ኣሎ። ኣበይ ነይርኪ፣ እንታይ ጌርኪ ኣሎ፣ ምስ ጥራይ ከኣ ዘይኮነስ ዘይተሓሰበ ሕርቃን፣ ተወሳኺ እውን ትዕቢት ዝመልኦ፣ ናበይ ከይትኸዲ ወይ ቁሩብ ብድዐ ዝተሓወሶ ቋንቋታት እውን ኣሎ። መብዛሕትኦም እቶም ነገራት ድማ ምልክታት ናይ ሕማቕ እምበር ንጽቡቕ ዘእንፍቱ ኣይኮኑን። ስለዚ እዚ ከም ሓፈሻዊ ምልክት ክኾነና ይኽእል ወይ መግለጺ ክኾነና ናይቲ ከምዚ ዓይነት ባህሪ። ተወሳኺ እዚ ሓደ ሰብ ኣብቲ ስምዒታዊ ውህደት ወይ ከዓ ኣብቲ ሓዳር ወይ ፍቕሪ ብስምዒቱ ዘየሎ ሰብ ምልክት ብምንታይ ትርእዮ? እታ ጓል ብምሉእ ልባ እናተዋስአት ንኽትሕጉስ፣ ጽቡቕ ሓዳር፣ ጽቡቕ ህይወት ንኽህልዋ ሃርገፍገፍ እናበለት ከላ፣ ንሱ ግን ፈጺሙ ዘይዋሳእ ምስኣ፣ ዳርጋ ዘየለ እዩ ኣብቲ ህይወት። ዘየለ ኢላ ከይትቐብጽ ኣሎ፣ ግን ከም ዘሎ ከዓ ዝኾነ ነገር ከዓ ኣይገብረላን እዩ። ስለዚ እታ ጓል ኢሞሽናሊ ብጣዕሚ ብዙሕ ነገራት ክትገብር እናፈተነት ከላ፣ በቲ ከዓ ንሱ ዳርጋ ደየለ ዓይነት፣ ኣይህሉ ከይዱ ኣይሃልዩ ማለት እዩ፣ መንጎ መንጎ። ስለዚ እዚ እውን ካልእ ምልክት ነታ ጓል ማለት እዩ፣ ነቲ ከመይ ከም ዘላ ክትመዝን ማለት እዩ። እታ ቀንዲ ኣገዳሲት ኣብዚኣ ቀዳመይቲ ክፋል ካበይ መፅዩ ንዝብል እዩ። እዚ ባህሪ እዚ ብዙሕ ግዜ ኣብ ኩሉ ዘይኮነ ኣብ ገለገለ ማለት እዩ፣ እቲ ወዲ ቅድሚ ሕጂ ምስ ሓንቲ ጓል ርክብ ነይርዎ፣ እታ ጓል ግን ኮምፕሊትሊ ኣብኡ ተፀጊዓ እሞ ወይ ከዓ ዝኾነ ምስ ኣጋጠመ ካብኣ ክእለ ምስ ደለየ እንድሕር ገዲፍካኒ ነፍሰይ ክቐትል እየ፣ ከምዚ ክገብር እየ፣ ከምዚ ክኸውን እየ ኢላ እንተፈራሪሃቶ እሞ ምስኣ ይቕፅል ተነይሩ፣ ኣብ መወዳእታ ብገለ መንገዲ እንተተኣልዩ ድሕሪኡ ዝኾነት ጓል ክቐርብ ከሎ ይጥንቀቕ፣ ኣመና ከይተፍቅሮ። ምኽንያቱ ከምኡ ዓይነት ስምዒት ከይስምዓ እታ ጓል ደሓር ዝኾነ እንተጋጢሙ ክኸይድ ድሕሪ ኮይኑ ወይ እንተተፈላልዮም ኣብኡ ከምኡ ዓይነት ፅግዕትነት ከይተማዕብል ክብል ኣብ ፍቕሪ ከምዚ እኹል ዝኾነ ፍቕሪ ክህብን ኣብ ፍቕሪ ክኣቱን ክእቱን ኣይደልን እዩ። ክትኣቱ ትኽእል እያ እታ ጓል፣ ንሱ ግን ክኣቱ ይደልን እዩ ኣብቲ ፍቕሪ። ስለዚ ኣብ ፍቕሪ ከይኣተወ ምሳኣ ክቕፅል እዩ ዝመርፅ። ምእንታን ክወፅእ ከሎ ካልእ ፀገማት ከይፍጠረሉ፣ ነብሱ ከይጎድእ፣ ንሰባት እውን ከይጎድእ ካብ ዝብል እዩ። ግን ዝያዳ ከም ቀፃሊ ከምዚ ዓይነት ባህሪ ነቲ ሰብ ይጎድእ ከም ዘሎ ግን ኣይነስተውዕልን ኢና። ምኽንያቱ እታ ምሳና ዘላ ምሳኻ ትቕፅል፣ ምሳኻ ኢንቨስት ገይራ ኣላ ግዜኣ፣ ንስኻ እውን ከምኡ እዩ ዝመስላ። ስለዚ ከነስተውዕለሉ ኣለና። ክንሪኦ ኢና፣ ብዙሕ ኣገራሚ ነገራት እዩ ዘለዋ እዛ ትምህርቲ ክሳብ መወዳእታ እንድሕር ተኸታቲልና ማለት እዩ። ካልእ ምልክት ናይ እዚኦም ኣብቲ ሓዳር እኹል ዝኾነ እቲ ጥልቂ ክኣትዉ ዘይደልዩ ግን ክወፁኻ ዘይደልዩ ዓይነት emotionally unavailable people ዝበሃል ማለት እዩ። They are self-centered። ብዙሕ ግዜ ንነብሶም ንሰባት ከይንጎድእ ነብስና ክንጥንቀቕ ኣለና ስለ ዝብሉ፣ ኦኬ፣ ከይንጎድእ ኣይኮነን፣ ዝያዳ ነብሶም ክጥቀሙ እውን ይደልዮም። ረብሓ ናይ ነብሶም የገድሶም እዩ። ካልኣይቲ ምልክት እሳ እያ። እንታይ ይገብሩ ሕጂ? ንሓደ ሰብ ምጽእ ኢልካ ረብሓ ናትካ ክትወስድ እኮ ኣይከኣልን እዩ። ሰባት እኮ ዓያሹ ኣይኮኑን። እንታይ ክትገብሮም ኣለካ? ከተታልሎም ኣለካ። ምኽንያቱ ንሳቶም ይጥቀሙ ከም ዘለዉ ወይ ጽባሕ ንግሆ ጥቕሚ ክመጽኦም ምዃኑ ክኣምኑ ኣለዎም። እታ ጓል ጽባሕ ንግሆ ክልወጠለይ ከምዚ ክኾነለይ ኢልካ ክትኣምን ክትክእል ኣለዋ እምበር ስቕ ኢልካ ግዜ ከተጥፍኣላን ገለመለን እኳ እሳ እውን ኣይትፍቅድን እያ። ግን የታልሉኻ። ምትላል ተራ ኣለዎ ኣብዚ ከምዚ ማለት እዩ። So they often manipulate you to get whatever they want። እዚ ኸዓ ምስቶም መታለልቲ ቁሩብ ባህሪ ኣለዎም። ኩሉ ጽቡቕ ንዓይ ይግባኒ፣ ናይ ሰብ ብዘየገድስ ኣነ ግን ጽቡቕ ይግባኒ ዝብል እምነት ኣለዎም። የስ፣ ንስኻ ወይ ንስኺ ጽቡቕ ይግብኣካ እዩ ኣብ ህይወትካ፣ ግን ብዋጋ ናይ ካልኦት ክኸውን የብሉ። እዚኣ ክንፈልጥ ኣለና። ጽቡቕ ይግብኣና እዩ ኩልና፣ ብዋጋ ናይ ካልእ ሰብ ግን ጽቡቕ ክትረክብ ምፍታን ጌጋ እዩ። ሕጂ ነተን ደቂ ኣንስትዮ ቸክ መግበሪ፣ ደቂ ተባዕትዮ እውን ክጥቀምሉ ትኽእሉ ኣብ ኣንጻር ጾታ ማለት እዩ። ብምንታይ ቸክ ትገብር? It is easy for him to cancel your social commitments። ንኣብነት ክልቴኹም ናብ ዝኾነ ቆጸራ ምስ መሓዙትኪ ድዩ ምስ ገለ ጌርኪ ኣለኺ፣ ኣብ መንጎ ካንስል ገይርዎ ክተርፍ ወይ ንክልቴኹም ከትርፈኪ ከቢድ ኣይኮነን ንዑ። ኣየገድሶን እዩ። ናይቲ ካልእ ሰብሲ ኣገዳሲ ኣይኮነን ንዑ። ወይ ከዓ ንስኺ ምስ ካልእ ዘለኪ ዝምድና ብዙሕ ኣገዳስነት ከይህልዎ ይኽእል እዩ ንዑ። ስለዚ ፕላን ጌርካ ናብዚ ክንከይድ ኢና ኢሉ ጸኒሑ፣ ሽዑ ሃንደበት ካብኡ ዝበልጽ ተረኺቡ ወይ ገለ እንተረኺቡ እሱ ካንስል ገይርዎ፣ ኢቭን ይርስዖ እውን። ምርሳዕ ከኣ ኣሎ ዓቢ ተራ። ኣገደስቲ ፍጻሜታት ናይታ ጓል ኩሉ ይርስዖ እሱ። ዋይ? ኣብ ሓንጎሉ እኹል ቦታ ስለ ዘየለ እቲ ነገራት ናትኪ። ስለዚ እዚ እውን ምስትውዓል የድልዮ። የስ፣ ናይ ምርሳዕ ጸገም ዘለዎም ደቂ ተባዕትዮ ክህልዉ ይኽእሉ እዮም። ሓንሳብ፣ ሕጂ ክብላ እየ ድሕሪ ኣይደግማን እየ። እዚ ትምህርቲ ናተይ መፈላለዪ ከይትጥቀሙሉ ፕሊዝ። ኤክስኪዩዝ ደሊኹም ክትፈላለዩ ዝደለኹም ነዚ ምኽንያት ከይትጥቀሙ። ከምኣ ኣይደልን እየ ኣነ። እዚ ብምስትውዓል ነቲ ዘለና ርክባት ንኽንነጥቆን ብርድኢት ንክኾነልና ዘምፅኦ ዘለኹ እዩ እምበር ንመፈላለዪ ከይትጥቀሙሉ። ክሓልፋ እየ ንእግረ መንገደይ፣ ዓያሹ ከም ዘይኮንኩም ስለ ዝፈልጥ ማለት እየ። So he may also forget your birthday or forget whatever that you're going through። ከምኡ እውን ናትኪ ዕለተ ልደት ድዩ ኣገደስቲ ፍጻሜታት ኣብ ህይወትኪ ዘለዉ ንስኺ ዘጋጥመኪ ዘሎ ነገራት ኣየስተውዕለሎም እዩ። ከስተውዕለሎም ቀዳምነት የብሎምን እዚኦም ነገራት እዚኣቶም ንዑ። That's why፣ ምኽንያቱ ሰልፍ ሰንተር ናቱ እምበር ናትኪ ክሳብ ክንዱ ኣገዳሲ ስለ ዘይኮነ ክርስዑን ዕሽሽ ክበሃሉን ይረኣዩ። እዚ እውን ምልክት እዩ ማለት እዩ። They tend to have፣ ካልኣይቲ ኣብዚኣ ከነስተውዕለላ ዘለና ድማ እዚኦም ሰባት እዚኣቶም ምሳኺ ጥራይ ዘይኮነ ቅድሜኺ ምስ ፋሚሊ ናቶም ምስ ስድራ ቤት ናቶም ጽቡቕ ዝምድና የብሎምን። ኣስተውዕሉላ እዚኣ። እዚ ወዲ እዚ፣ እዚ ዓይነት ገጸ ባህሪ ዘለዎ ወዲ ምስ ስድራ ቤቱ ምስ ካልኦት ሰባት ጽቡቕ ዝምድና የብሉን። ጽቡቕ ዝምድና ዘይምህላው ሰባት ብዝተፈላለየ መንገዲ ክቀያየሙ ይኽእሉ እዮም። እቲ ሕቶ ግን ጽቡቕ ዝምድና ዘይምህላው ጥራይ ዘይኮነስ ነቲ ሕማቕ ክዕርዮ እውን ኣይጽዕርን እዩ። ንኣብነት ምስ ሓውኻ ምስ ሓፍትኻ ክትጎራፈጥ ትኽእል ዶ? Yes, it's possible። ግን ክትዕርዮ ድማ መሰል ኣለካ፣ ክትጽዕር ኣለካ። ምኽንያቱ ስድራ ቤት እዮም። ሕጂ እታ ጓል እዚ ወዲ እዚ ምስ ዝኾነ ቤተሰብ ወይ ምስ መሓዙቱ ስቕ ኢሉ ጸገም ኣጋጢሞ ከሎ ክፈትሖ ዘይፍትን እንተሎ፣ ብኸመይ ደኣ እዩ ምሳኺ ጽቡቕ ህይወት ክጅምር? ምሳኺ ጸገም ምስ ኣጋጠመ ክፈትሖ ኢልካ ምጽባይ ዕሽነት ወይ ከኣ ግርህና ክኸውን ይኽእል እዩ። ስለዚ ሰባት ምስ ካልእ ዘለዎም ባህሪ እናተዓዘብኪ ሕማቕ ዝገብር እንተሎ ወይ ጽቡቕ ኣካይዳ እንተዘይብሉ፣ ምሳይ ግን ዝተፈለየ ክኸውን ኢልካ ምሕሳብ ሜይቢ ክኸውን ይኽእል እዩ፣ ሜይቢ ከዓ ከይከውን ይኽእል እዩ። ስለዚ እቲ ዕላማ ዓይንና ንምኽፋትን ንምስትውዓልን ክንጥቀመሉ እዩ። እታ ሳልሰይቲ ዓባይ መግለፂት ናይዞም ሰባት እዚኣቶም ወይ ከዓ ምልክት ናቶም እንታይ እያ? ሪስፖንሲቢሊቲ፣ ሓላፍነት ምውሳድ ኣይለመድዎን፣ ኣይገብርዎን እዮም፣ ኣየዘውትርዎን እዮም። So ብዝኾነ ይኹን ኣጋጣሚ ጌጋ እንተጋጢሙ ይቕረታ ምባል ኣይፈትውን እዮም። ይቕረ ይብሉን እዮም፣ ኣይዛረቡን እዮም። ተበዲሎምካ ወይ ብኻልእ ነገር ንዓኻ ዘሕርቕ ዘቆጥዕ ተጋጢሙ ሶሪ ምባል ኣይደዘውትርዋን እዮም። ኣብ ጥቆም ኣይትቐርብን እያ። ወላ ንኻልእ፣ ንዓኻ ጥራይ ዘይኮነ ንኻልእ እውን ከምኡ ዝበዲሎም ይቕረ ምባል ኣይፈልጡን እዮም። ካልኦት ሰባት ይቕረ ክብልዎም ኣለዎም እምበር እሶም ኣይብሉን እዮም። They often choose to play the victim role። በንጻሩ በዲሎም ይሃሉ ዓሚፆም ይሃሉ ኩሉ ግዜ ከም ዝተበደሉ፣ ንሳቶም ከም ውፁዕ፣ ንሳቶም ከም ዝተሃሰዩ ኮይኖም እዮም ክቐርቡ ዝፍትኑ። ስለዚ ሓልዮት ድንጋፀ ንስኻ ክትቦ እምበር ንሰብ ክቡ ኣይደልዩን እዮም። በቃቃት እዮም ኣብ ድንጋፀ፣ በቃቃት እዮም፣ ንሰብ ኣይድንግፁን እዮም። ስለዚ ኣነ ክድንገፀለይ ኣለኒ፣ ኣነ ተገዳስነት ክግበረለይ ዘለዎ እምበር ንኻልእ ክገብሩ ኣይመርፁን እዮም። እንደገና ድማ ነቲ ኩሉ ግዜ ማኒፑሌሽን ወይ ከዓ ምትላል ድማ ኣብ ኩሉ እቲ ጉዕዞ ናይ ህይወቶም ኣታሊሎም፣ በቲ ቅኑዕ እንተዘይረኺቦም ኣታሊሎም ክረኽቦ እዮም ዝፍትኑ። They complain and blame everyone። ኩሉ ግዜ ድማ ምምራርን ንሰባት ምንቃፍን ከምዚ ገይሩኒ ከምዚ ገይራትኒ ምባልን ብጣዕሚ እዮም ዘዘውትሩ። ምክንያቱ ሓላፍነት ዘይወስድ ሰብ ኩሉ ግዜ እቲ ሓላፍነት ናብ ካልኦት እዩ ክዘርጎ ክሕልፎ ዝፍትን። ናተይ ጌጋ እዩ ዝብል ሰብ ዓቢ ሰብ እዩ። ሓላፍነት ዝወስድ ሰብ ዓቢ ልቦና ዘለዎ ሰብ እዩ። ቀዳማይ ምልክት ናይ ልቦና ሓላፍነት ይቕረ ምባል፣ ተጋግየ ምባል እዩ። እዚ ክንፈልጥ ኣለና። ተጋግየ ዘይብል ሰብ ብፍፁም ኣብ ልቦና ኣይበፅሐን ኣሎ። ኣብ መርሕነት ይኹን ኣብ ካልእ ሓደ ካብቲ ናይ ቢትወደድ ትምህርቲ ዝፈትዎ እሱ እዩ። ይቕረ ምባል፣ ይቕረ ምባል ክንፈልጥ ኣለና። እሱ ድማ መግለፂ ናይ ልቦናን ናይ ዝለዓለ ደረጃ ንቅሓትን እዩ እምበር ናይ ድኽመት ወይ ከዓ ናይ ስንፍና ጌርና ክንወስዶ የብልናን። ሶሪ። ቁፅሪ 4፣ they want the juice። እዚኣ ኸዓ መቸም ነተን ደቂ ኣንስትዮ ብቐሊሉ ክትፈልጥዋ ትኽእላ ነገር እያ። እዚኣ እንታይ እያ? እዚኣ ድማ መመረቑ እዮም ዝደልዩ፣ ጥጥዑሙ እዮም ዝደልዩ እዞም ሰባት እዚኣቶም። ፃዕሪ ዝበሃል ኣይፈትውን እዮም። እንታይ ማለት እዩ? ምስታ ጓል ብዘየገድስ እንታይ ይገብሩ ኣለዉ፣ መሳ ክድቅሱ ደስ ይብሎም እዩ። እዚኣ ብዙሕ ደቂ ኣንስትዮ ዝፀሓፋለየን ኣወዳት ኣስተውዕሉ። ብዚኣ ምስ ጓል ምድቃስ ወይ ፆታዊ ርክብ ምስ ዝኾነ ትብል ኣለኹ፣ ምሳኻ ዘላ ኣፍቃሪትካ ድያ በዓልቲ ቤትካ ድያ፣ ፆታዊ ርክብ ጓል ኣንስተይቲ ትደልዮ ወዲ ዝደልዮ ክልቲኦም ፆታታት ዝደልይዎ እዩ። ናይ ወዲ ፆታዊ ርክብ ምድላይ ኣብ ዝኾነ ኣጋጣሚ ክመፅእ ዝኽእል ነገር እዩ። ተባኢሶም ይሃሉ ኣይሃሉ፣ ሕማቕ ይሃሉ ፅቡቕ፣ ፆታዊ ርክብ ክመፆ ይኽእል እዩ ንወዲ። ናይ ጓል ፆታዊ ርክብ ግን ፅቡቕ እንተውዒላ ጥራይ እዩ ዝመፅእ። እዚኣ ክንፈልጥ ኣለና። ፅቡቕ ናይ ምሸት ምዝንጋዕ ወይ ፅቡቕ ምሳ ርክብ ክትገብር እንተደሊኻ ከም ወዲ እታ ዝበለፀት ኣብ ዓራት ጥራይ፣ ኣብቲ ምሸት ኣብ ዓራት ምቅብጣር ትርጉም የብሉን። እታ ጓል ቀትሪ ክትሕጎስ ክትክእል ኣለዋ። ዘሐጉሳ ነገር ክትረክብ ኣለዋ። ዘሐጉሳ ማለት ኩሉ ግዜ መዓልታዊ ህያብ ተሸኪምና ንምፃእ ይብል ኣለኹ። ፅቡቕ እዩ እሱ፣ ጎቲትካ ምምፃእ ሕማቕ ኣይኮነን። ግን ዝያዳ ንጓል ብቓላት ብንእሽተይ ስራሕ ገዛ ብኡ ክትሐጉሳ ትኽእል ኢኻ። ዓበይቲ ነገራት ጥራይ ኣይንፅዓር። ንኣብነት ክሽነ እንተፀኒሕካ ሕፅቦ ብምሕጋዝ ድዩ፣ ገለ ነገር ንሳ ዘሰክፋ ዝነበረ ብምግባር ድዩ፣ ንኣሽቱ ንኣሽቱ ነገራት ሓገዝ ብምግባር ነታ ጓል ኣብቲ ድኻምነታ ተሓጊዝካያ ሓጎስ ስለ ዝስምዓ ኣብቲ ግዜ መዓልቲ ፅቡቕ ተውዒላ እዩ ፅቡቕ ዝኾነ ስምዒታት ዝህልዋ። በንፃሩ ከተኾርያን ክትጭነቕን ክትበኣስን ስትረስ ኮይና እንተውዒላ ኣብ ዓራት ብምፍፁም ነገር እዩ ዘይመፀን ደቂ ኣንስትዮ። ስለዚ ኦኬ ደቂ ኣንስትዮ ነዚኣ ተጠቂምኩም ጅሆ ሓዛ ይብል የለኹን። ጥንቃቐ የድልዮ እዩ። ናወዳት ብከምዚ መቕፃዕቲ withholding sex ዝብሎ ከምዚ ብከምኡ መቕፃዕቲ ናወዳት ክትሕዝ ትፍትን ጓል ሓደገኛ መንገዲ እዩ። ብኻራ ምፅዋት እዩ። ስለዚ ምክንያቱ እቲ እንድሕሪ ብከምዚ ነዊሑ ናብ ካልእ ነገር ንክኸይድ፣ ብፍላይ ድማ ቃል ኪዳን ዘገድሳ እንተኮይኑ ማለት እዩ፣ ናብ ካልእ ንክኸይድ እያ ትደፋፍኦ ዘላ። ስለዚ ክንጥንቀቕ ክንክእል ኣለና። ብክልቲኡ መዳየ ክርእዮ ፈቲነ ማለት እዩ። እዚኦም ሰባት እዚኣቶም ግን ቀፃሊ ምሸት ኣብቲ ዓራት ግዜ ኢንፋክት ምሳኺ ርክብ ናቶም እውን ፆታዊ ርክብ ንምርካብ እዩ። ካልእ ነገር ኢሞሽናሊ ኢንቨስት ክገብሩ ይደልዩን እዮም። ስራሕ፣ ፍቕሪ፣ ገለ ከምዚ ምህናፅ ስራሕ እዚታት ኣይፈትውን እዮም። ጥራይ ምሳኺ እንተተኻኢሉ ኣብቲ ዓራት ጥራይ ክራኸቡ እውን ኣይፀልኡን እዮም። ንወዲ እውን ፅቡቕ እዩ እዚ። ብፍላይ ነዚኦም ሰባት እዚኣቶም ኣብዚ እንታይ ኢለ ነይረ እንተሪኢኹሞ ኮይንኩም፣ ኣብዚ መጀመርያ ዘይገለፅኩ ኣሎ። እዚኦም ሰባት እዚኣቶም ኣመና ናፅነት ዝስምዖም ሰባት እዮም። በይኖም ክነብሩ ብዘይ ናትካ ሓገዝ ክነብሩ ፀገም ዘለዎም ሰባት ኣይኮኑን። ስለዚ ናትኪ ምህላው ወይ ዘይምህላው ኣገዳሲ ኣይኮነን ንዖም። እቲ እንኮ ካባኺ ዝደልይዎ ርክብ ክኸውን ይኽእል እዩ። ሓደ ሓደ ነገራት እውን ክኸውን ይኽእል፣ ምናልባት ምግቢ እውን ክኸውን ይኽእል እዩ። ማለት ዘይብሎም ገንዘብ ስለ ዘይኮኑ ሲ ሓደ ሓደ ግዜ ትሰርሕዮ ፀብሒ ደስ ክብሎም ይኽእል እዩ። እዚ ሕጂ ጥንቃቐ የድልዮ እዩ። ካብዚ ነገራት እዚ ዝሓለፈ ይደሊ ድዩ ካባኺ? ምሸት ምሸት ኣብቲ ዓራት ጥራይ እንድሕር ዝመፅእ ኮይኑ maybe that's ንዕኡ ፐርፌክት ክኸውን ይኽእል እዩ። ንዓኺ ግን ምናልባት ደሓር እንታይ ሽሙ ክገብረልኪ ይኽእል እዩ። እዚ ምስትውዓል ከድልዮ ኣለዎ ይብል ማለት እዩ። They have no patience። ካልእ ትዕግስቲ ዝበሃል የለን። ምናልባት ሓደ ሓደ ግዜ ዘብላለይ ኣለዋ፣ ወዲ ነታ ጓል ይፈትዋ፣ እታ ጓል ነቲ ወዲ። ስለዚ እምበኣር ምሳና ክንከይድ ተኮይና ብሓደ ክንፀንሕ ንኽእል ኢና፣ ርክብ ግን ኣይንደልን ኢና ምስ በለ እቲ ወዲ ገዲፍኒ ይብላ። የስ፣ ክልተ ምርጫ ኣለዎ እቲ ወዲ። ሓደ ንነዊሕ ዝጠመተ ፍቕሪ ክህልዎ ይኽእል፣ ካልኣይ ከዓ ክልተ ብክልቲኡ ክገልፃ እያ እዚኣ። ብሓቂ ዘፍቅረኪ ክፅበ ይኽእል እዩ። ዓመት ድዩ 6 ወርሒ ድዩ ክፅበ ይኽእል እዩ። በንፃሩ ድማ እንታይ ዝብል ኣረዳድኣ ዘለዎም ደቂ ተባዕትዮ ኣለዉ። ብፆታዊ ርክብ ብምኽላእ ጥራይ ወይ ብኡ ጥራይ ክትሕዘኒ ትፍትን እንተኮይና ይትረፈኒ፣ ክሳብ ክንዱ ኣገዳሲ ኣይኮነን ንሱ ዝብሉ ደቂ ተባዕትዮ እውን ኣለዉ። ስለዚ ብክልቲኡ ክንሪኦ ኣለና። ስለዚ ብክልቲኡ መዳይ ክረአ ክኽእል ኣለዎ። የስ፣ እቲ ምፅባይ ፅቡቕ እዩ፣ ግን ነቲ ፆታዊ ርክብ ከም መትሓዚ ጌርካ ድሌታትካ ክትረክብ ትፍትን ጓልካ እዚ እውን ጌጋ እዩ። ስለዚ somewhere in between has to be the right way። እዚኦም ዓይነት ሰባት እዚኣቶም ግን ትዕግስቲ የብሎምን። ኣብታ ዝደለይዋ ግዜ ክረኽቡ ኣለዎም፣ ተደየለ ኤክስ ወሲዶም ኣለዉ። ምክንያቱ ዝኾነ ስምዒታዊ ኢንቨስትመንት ስለ ዘይብሎም። ካልኣይ ድማ ምሳኺ ክቕፅሉ ድዮም ኣይቅፅሉን ኣየገድሶም እዩ። ምስኦም ምድቃስ ተሎ that's enough። ካልእ ምቕፃልን ዘይምቕፃልን ካልእ ኣርእስቲ እዩ። ክቕፅሉ እውን ብዙሕ ኣይደልዩን እዮም። ኣብታ ዳሕረወይቲ ክንሪኦ ኢና። Those some honestly ገለገሊኦም እውን ኮንፊደንት እዮም። ሄይ፣ ኣነ ፍቕሪ ኣየድልየንን እዩ፣ ሓዳር ገለመለ ኣይፈቱን እየ ይብሉኻ እዮም ኣነፅር ኣቢሎም። ሕጂ ከምኡ ክብሉ ከለዉ ግን ገለገለ ደቂ ኣንስትዮ ክቕይሮ እየ፣ ነዚ ከምዚ ክገብሮ እየ። ካልኣይ ድማ ምስዚ እንድሕር ቀፂላ ምስ ሓደ ወዲ ብገለ ገይሩ ምስኡ እንተጀሚራ ካብኡ እንተተኣልያ ክብራ ዝጎድላ፣ ክብሪ ናታ ምስኡ ብምህላው ጥራይ ዝህሉ ዝስምዐን ደቂ ኣንስትዮ ኣለዋ። እዚ ከዓ ብፍላጥ ጥራይ ዘይኮነስ ብዘይፍላጥ እውን የጋጥም እዩ። ናታ ክብሪ፣ ናታ ሰብኣውነት፣ ናታ ወርት ዝብልዎ ምስኡ ኣፀጊዓ ኣብቲ ርክብ ኣብቲ ምስኦም ብሓደ ዘለዎ ፍቕሪ እንድሕር ገይራቶ ኩሉ ግዜ ክትጣፋእ እያ ትፍትን፣ ክትዕረዮ እያ ትፍትን፣ ንዘይዕረ እውን። ስለዚ ኣብ ስካላ ናትካሲ ኣብ ክወድቕ ዝቐረበ መንደቕ እንድሕር ኣፀጊዕካ ሒዝካዮ ዝወድቕ። ስለዚ ኩሉ ግዜ እቲ ፓወር ናትካ፣ እቲ ስልጣን ናትካ ኣብ ኢድካ ንምሓዝ ክትጥንቀቕ ክትክእል ኣለካ። እታ ናይ መወዳእታ ምናልባት እዚኣ ኣገዳሲት እያ። ንሳኻ don't stay longer። መብዛሕትኡ ግዜ ኣብ ዝሓለፈ ርክባቶም ንነዊሕ ኣይፀንሑን እዮም ነይሮም። ስለዚ እዚኣ ከም ምልክት ክንሕዛ ማለት እዩ። If you don't have your eye on the future, if you have your eye on the future, but your guy hasn't been in a relationship longer than a few months, there might be a problem. ንስኺ ንነዊሕ ዝጠመተ ሓዳርን ካልእን ታሕቲ ትጥምቲ ኣለኺ። እዚ ሰብ እዚ ግን፣ እዚ ምሳኺ ዘሎ ግን ምናልባት ብዕድመ ሬዲ ከይከውን ይኽእል እዩ። ብዕድመ ማለት ንእሽተይ ማለት ኣይኮነን፣ ግን ንሓዳር ቅሩብነት ዘይብሉ ሰብ ክኸውን ይኽእል እዩ። ንሱ ከዓ ብዝተፈላለየ መንገዲ ክትሪኦ ትኽእል ኢኻ። ኣብ ጉዕዞ ህይወቱ ዘሎ ሰብ ክኸውን ይኽእል እዩ። ብኻልእ ከዓ ምሳኺ መደብ ዘይብሉ ንግዚኡ ጥራይ ክኸውን ይኽእል እዩ። ስለዚ እንታይ ክትገብሪ ኣለኪ? ጎኒ ጎኒ ሓደ ሓደ ግዜ ቅድሚ ሕጂ ምስ ከመይ ዓይነት ርክብ ነይርዎ ምፍላጥ ፅቡቕ እዩ። ንኣብነት ምስታ ቀደም ዝነበረቶ ዓርኩ ዓርኪ ምንባር ሕማቕ ጥራይ ንርኣዮ። ሓደ ሰብ ምስ ሓንቲ ዓርኪ ንነዊሕ ዝቐፀለ እሞ ዝተፈላለዩ እንተኮይኖም፣ ሓደ እዚ ሰብ እዚ እንተወሓደ ናይ ምቕፃል ክእለት ኣለዎ ኣብ ፍቕሪ፣ ኣብ ሓደ ኣብ ርክብ ማለት እዩ። እዚ ሕማቕ ኣይኮነን። ገለ በንፃሩ ድማ ትንክፍ ግድፍ ትንክፍ ግድፍ ትንክፍ ግድፍ እንድሕር ነይሩ፣ maybe ኣባኺ ምስ መፀ ክቕየር ይኽእል ዶ? Yes, absolutely ክትቅይርዮ ትኽእል ኢኺ፣ ግን ከይቅየርካ ይኽእል እዩ። እዚ ባላንስ ንምግባር፣ ዳግመ ግምት ንምግባር ጥራይ እየ ዝብል ዘለኹ ማለት እዩ። እዚ ምስትውዓል የድልዮ። Does he talk about his past? ብዛዕባ ሕሉፉ ይዛረብ ዶ? ክሳብ ክንደይ ግልፂ ኮይኑ ክዛረብ ይፍትን? ኣገዳሲ እዩ እዚ። ጠቕላላ ብዛዕባ ሕሉፉ ዘየፍልጠኪ እንተኮይኑ maybe that's a problem። ንሳ እውን ከምኡ ማለት እዩ። ብዛዕባ ሕሉፍካ ዝተደባደበ ነገር እንተሎ ሓደጋ ክኸውን ይኽእል እዩ። ግልፂ ኮይንካ ምዝራብ፣ ሕሉፍ ሕሉፍ እዩ፣ ተወዲኡ እዩ። ንሰብ ብዛዕባ ሕሉፉ እናሓዝካ ጅሆ ምግባር ጌጋ እዩ። ሰብ ሕሉፍ ኣለዎ፣ ንስኻ ኣለካ፣ ንሳ ኣለዋ፣ ክልቴኹም ኣለኩም። ሕሉፍካ ሕሉፍ እዩ። ምሳኺ ዝተራኸበላ ካብኣ ንደሓር እዩ ዝቑፀር እምበር ቅድሚኡ ዝነበረ ከም ድሌቱ። ብቕድሚኡ ዝነበረ ጅሆ ትሕዝዮ እንድሕር ኮይንኪ እንታይ ክትገብሪ ቀሪብክዮ? ካብ መጀመርያ እቲ ወዲ እውን ከምኡ እንታይ ክትገብር ቀሪብካያ? ምናልባት ከይነገረትካ እንተመፂኣ ወይ ከይነገረኪ ተመፂኡ ሓቅኺ። ተተነጋጊርካ ኮይንካ ግን ኣብ ዲስካሽን ክኣቱ የብሉን። ዝያዳ ድማ ግልፂ ክንገር ክኽእል ኣለዎ ኣብ ካልእ ፀገማት ከይብፃሕ። ከምኡ ድማ ያ did he had a long term relationship፣ ሓደ ሲሪየስ ዝኾነ ሪሌሽንሽፕ ገይሩ ይፈልጥ ድዩ? ነዊሕ ዝፀንሐ ሪሌሽንሽፕ ነይርዎ ድዩ? ምፍላጥ ኣገዳሲ እዩ። ዘይነበረ እንተኮይኑ፣ ፍሬሽ እንተኮይኑ it's good፣ ሕማቕ ማለት ኣይኮንኩን። ምሳኺ ክጅምር ይኽእል እዩ፣ ምሳኺ ክመሃር ይኽእል እዩ። ዝነበረ እንተኮይኑ ግን ምፍላጥ ኣገዳሲ እዩ። And have you ever talked about why he can't commit? እንድሕሪ ሓደ ነዊሕ ዝቐፀለ ርክብ ተዘይነይርዎ ስለምንታይ ከምኡ ቅልጥፍ ኢሉ ክቕፅል ዘይከኣለ፣ እዚ እውን ክልቲኡ ወገን ዲስካስ ክግበረሉ ዘለዎ እዩ። ምክንያቱ ሓደ ኣገዳሲ ሓበሬታ ካብኡ ክወፅእ ስለ ዝኽእል። ስለዚ እዛ ናይ ሎሚ ትምህርቲ ደጋጊመ ከም ዝብላ ዘለኹ ንመፍረዲ ዘይኮነስ፣ እተን ደቂ ኣንስትዮ ምሳኽን ዘለዉ ደቂ ተባዕትዮ ሰብ ሓዳር እንድሕር ኮይንኩም ተወዲኡ ኣሎ። ሓዳርኩም ከመይ ጌርና ንዕርዮ እዩ እምበር ናብኡ ዲስካሽን ክኣቱ ይደልን ኣነ። እሱ ተገይሩ እዩ፣ ቃል ኪዳንካ ክቡር እዩ። ምሒልናን ጥሒልናን ኣቲና ኢና። እዚ ግን ኣብ ፍቕሪ ንዘለዉ ሰባት ንመመዛዘኒ ክንጥቀመሉ፣ ልዕሊ ኩሉ ድማ ነብስና ፈቲሽና ኣዕሪና ነቲ ምሳና ዘሎ መጻምድትና ዝበለጽና ኮይንና ንኽንቀርብ ንኽሕግዘና ዝተፈላለየ ሓበሬታ ሂበ ኣለኹ እናበልኩ፣ ከም ወትሩ ኣብዚ ቻነል ትመሃሩን ትዓብዩን ዘለኹም ክብረት ይሃበለይ፣ ቀጽልዎ። እቶም ሓደሽቲ ድማ እተው ኣብዚ ጂ ድራር ብዙሕ መሃሪ ኣብ ኩሉ ቅጽላት ናይ ህይወት ዝምህር ትሕዝቶታት ኣሎ፣ ተጠቀሙሉ። ፕራይቨት ክላስስ እውን ተደሊኹም ኣብ ድራር ህይወት ክትረኽቡ ትኽእሉ እናበልኩም፣ እዛ ናይ ሎሚ ትምህርቲ ደስ ተኢላትኩም ወይ ክትውስኹላን ክትእርምዎን ትደልዩ እንተሎ ኣብ ኮሜንት ክጽበየኩም እየ። ጸሓፉ ርእይቶኹም፣ ካብኡ ዝብገስ ኣርእስታት እውን እናበልኩ ናይ ሎሚ ትምህርቲ ንኻልኦት ሰባት ምናልባት ተድልዮም ሰባት ክትህልዉ ትኽእል እያ። ፕሊዝ ሸር ግበርዋ፣ ላይክ እውን ግበርዋ እታ ቪድዮ እናበልኩ ኣብዚ ወዲአ ኣለኹ ናይ ሎሚ ቪድዮ። ኣብ ካልእ ክሳብ ንራኸብ ደሓን ቀንዩ። ቻው።